ኢላሎይ፣ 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 ኢላሎይ። ኣይዞኸኒ። ጉማየ፣ ጉማየ፣ ጉማይ፣ ጉማየ፣ ጉማየ፣ ጉማይ፣ ጉማየ። ጉማይ፣ ጉማይ ኮይነና ኣመለይ፣ ዓዲ ሓርገ በረኻ ምሕዳረይ። ተቐበል ማታ፣ ቆልዑ ራያ ሰምዕኹም ዶ ጉደይ? ቆልዑ ራያ ሰምዕኹም ዶ ጉደይ? መንነኮ ሓድጎዮ ዓደይ። መንነኮ ሓድጎዮ ዓደይ። ብመብረቓት ሎም ንፍቕሪ ነብራይ በለታ። ብመብረቓት ሎም ንፍቕሪ ነብራይ። ኣምቡኻ ወዶ። ጉማየ፣ ጉማየ፣ ጉማይ፣ ጉማየ። ጉማየ፣ ጉማየ፣ ጉማይ፣ ጉማየ፣ ዋላሎ። ወየ ኣነ ጉዳሜ ራያ ዓደይ በለኒ እውን እዩ። ሃላለይ ጉማ፣ ሃላለይ ጉማ፣ ሃላለይ ጉማ፣ ሃላለይ ጉማ። ነይዳደይ፣ ነይዳደይ፣ ነይዳደይ ጉማ። ጻዕዳ ሸብ ይበሃል። እቲ ቀይሕ ደሞ ድቕቕ ኢሉ ቅጥቅጥ ለበልናዮ ከርበ እዩ። ምክንያቱም ቶሎ ሓዊ ኣየንድዶይ። እቲ ኣትዩ እቲ ልህቦ ጥቕሚ ድሓር ከረድአክ እየ። እዚ ደሞ ቀላውዲ ይበሃል። ተፋትኸይቱ ማለት እዩ። ምስቲ ወይባ ብዙሕ ጠቓሚ ነገር እኒአዎ እዩ። እቲ ወይባና ኣብ ኣየሩ እዩ። ብዙሕ ኣይንፍልጦይ። ብደንቢ ክፍት ክፍት ኢና ነብሎ። እዚ ይመስል። ስለዚ ሰለስቲኡ እቲ ጥሽ ዝኸውን ዘሎ ውሽጢ ኣትዩ ማለት እዩ። እወ፣ እቲ ጥሽ ካርበን ዝኾነ ዕንጨይቲ ኣይነጠቕም እዩ ንሕና። ዋላ ወይባስ ይምረፅ እዩ። ወይባ ትመፅእ ተሎ ሓሰኻ ልኸዶ ዝደረቐ ውሽጡ ልብኽብኸ ወይባ ኣይነእቱ። እዚ ዕረ እዩ። እወ፣ ኣብ ነብስና ቆዳና ክኽፈት ይረድእ። ስማይል፣ ስማይል። ራቢሽካ፣ ረሚ ቢገጥም። ቆሪርኒ እኮ እዩ። እወ፣ ባህልና ጥራሕ ተለይኮነ ምስቲ ሳይንስ ኢና። ብሓደ ልቲ ቆዳ ልጠቅም ነገር። እዚ ዕረ ተፈጥሮኣዊ ስለ ዝኾነ። ተፈጥሮ እዩ። ራቢሽ ብደንቢ ሪሙቭ ይገብር። ነብስና እቲ ቆዳና ብደንቢ ይኸፍቶ። እዚ ደሞ ካብ ዕረ ጸሚቕና ነውፅኦ ማይ እዩ። እወ፣ እቲ ጠስሚ ብደንቢ ውሽጢ ልክዓቲ። እዚ ፈንገስ ተሃልዩ ንቆርበትና መድሓኒት እዩ። ግሮዝ ኣፕ ይገብር፣ እቲ ጨጉሪ በዓል ዓቕሚ ክህልዎ ይረድእ። ጠስምና ጽሩይ እዩ። ጨና ምን ይብል እዩ። ዋው፣ ብጣዕሚ ደስ ዝብል ጨና። እወ፣ ጽሩይ እዩ። ናይ ላሕሚ ጨና። እወ። ፍቕሪ ሸምቲ ብዓይኒ ዋናይ ልበይ ክበኪ ጻምእ ፍቕርና ሰንበት ይከምበል ቆሎ ፍቕርና ሰንበት ይከምበል ኣብ ምድሪ ራያ ኣብ ምድረ ገነት ዕዳጋ እባ ግበሪ ዕዳጋ ምሸት ጸሓይ ላጠፈት እንተይኸደነ ዕድመ ተይኸደነ ኣብ መኻኒ። ደስ ኢሉክ ዶ? ብጣዕሚ፣ ብጣዕሚ ደስ ዝብል። እሺ፣ እሺ። ብጣዕሚ እየ ፈትዮ፣ ዋላ ጨንኡ ደስ ዝብል። እወ። ኢድክን ባዕሉ ብጣዕሚ ደስ ዝብል። እወ፣ ኢደይ ያው ሞይስቸራይዘር እዩ። ብማሳጅ ዓለም ትሓስስ ተለኹ ኩሉ ሰብ እዩ ደስ ዝብሎ። ሳስላ ድካ ኣትክን? እወ፣ ሳስላ። ሳስላ እዩ። ናራ እዩ። ዕዳጋ ሓሙስ ኮረም መኾኒ ሕዋነ ቆጾር ሓዚ ሸገ ኣበይ ንጋነ ናብ መሳለጥ ፍቕሪ ቀልቢ ካብ ዓዲ ሽሆ ዕዳጋ ዓርቢ። ክቡራት ተኸታተልቲ መደብና፣ ከምቲ ቅድም ኢልና ዝገለጽናልኩም፣ ባህላዊ ጥሽ ኣብ ከባቢ ራያ ዝተለመደ እዩ። ንሕና እውን በዓል ጥምቀት ምኽንያት ብምግባር፣ ዓሳ ኣደታት ራያ ዝጽብቓሉ፣ ቆርበተን ዝሕልዋሉ፣ ጥዕነአን ዝሕልዋሉ ባህላዊ ጥሽ ናይ ኣዴታትና ክንጉብኒ፣ ክንድህስስ መጺና ኣለና እሞ፣ ምሳና ንክትጸንሑ ኢና ንላቦ። እዚ ገዛ እዚ ከምቲ ትርእይዎ ዘለኹም ህድሞ ዝመስል ናይ ሃገረሰብ ኣሰራርሓ ገዛ ብዝመስል መልክዕ እዩ ተሰሪሑ። ኣብ ሃገረሰብ ኮይነ ጥሽ ከም ዝኣቲ ዘለኹ ዓይነት ስምዒት እዩ ተሰሚዕኒ። ኣብዚ ብርክት ዝበላ ዓማዊል ኣለዋ። ካብ ደብረ ዘይቲ ዝመጻ፣ ካብ ክልል ሶማሌ ዝመጻ ዓማዊል ኣለዋ እየን። ኣብዚ ጥቓይ ድማ ክልተ ቆናጁ ተጋሩ እኔዋ፣ ባህላዊ ጥሽ እናኣተዋ ልምዲ ዘለወን እሞ ምስኣተን ወግዒ ክንገብር ኢና፣ እንታይ ጠቒምወን ዝብል ነገር። ሕዚ እውን ርሑስ በዓል ጥምቀት እናበልኩ ጻንሒተይ ምሳይ ንክትገብሩ ይዕድመኩም። የቐንየለይ እሞ፣ ጸቢቐልኪ እኒኦ ብገጽኪ እውን ዝተፈላለየ ናይ ጥረምረ ውጽኢት ጥረምረ ተቐቢእኽኒ ኢኺ፣ ጡሽ ኣቲኽኒ ኢኺ ከማየይ እሞ ከመይ ረኺብክዮ? እንኳዕ ኣብጽሐኪ። እንኳዕ ሓብረ ኣብጽሐና። ስመይ ትዕግስቲ ይበሃል። ልኹለኽን ተጋሩ፣ ዓሳዲ ራያታት ራያ ኩልኹም ጥምቀት ተኽብሩ እንኳዕ ኣብጽሐኩም። ኣነ ኣብዚ ገዛ ተጠቃሚት እየ ብዙሕ ግዜ ገይረ። እና ላይክ ካልኣይ ወደይ ጓለይ ክወልድ ተለኹ፣ ብዙሕ እንትን ኣቢለ ነይሩ፣ ሒቐ ይሕመኒ፣ ርእሲ ሕማም ለ እኒአኒ፣ ላይክ ማይግሬን። እና ኣብዚ ምእታይ ምስ ጀመርኩ በቃ፣ ንሰውነተይ ይኹን ንጥዕናይ ብጣዕሚ ጥቕሚ ኣግኝየሉ። ሒቐይ ኸዚ ኣይሕመኒ፣ ርእሰይ ለ ኣይሕመኒ፣ በቃ ሓዲግኒ እዩ። እና ላይክ ባህላዊ ምዃኑ ብጣዕሚ እዩ እንትን ሴፍ እዩ ልጥዕናኻ። ምኽንያቱም ዝጭስ ላብ ማህፀንና እዩ ልኣትና፣ ብዙሕ እንትን እኒአዎ። እና እዚ ባህላዊ ምዃኑ ሓሪፍ እዩ። እቲ ተምፅኦ ዕንጨይትታት ለ ናቹራል እዮም። እና ብኡ ይፈትዮ እየ። ልጥዕናይ ጠቒምኒ እዩ። ብሰውነትለይ ብጣዕሚ ስሙዝ እዩ ልገብረለይ። እና ብዚ እየ ልመፅእ። ቆርበትና ንክነፀብቕ ወይ ድማ ፅቡቕ ኮይኑ ንክረአ ዝተፈላለዩ ሜክኣፓት፣ ዘመን ዘምፅኦም ሜክኣፓት ንጥቀም ኢና እሞ፣ እዚ ድማ ወለድና ዘምፅኣልና ዘፅንሓልና ቆርበትና ንሕልወሉ፣ ቆርበትና ዘለስልስ፣ ፅባቐና ዘምፅእ እዩ እሞ፣ እንታይ ትብልየን እዘን ሕዚ ዘለዋ መናእሰይ? ስከ ትጥቀም ዲኺ ዘመናዊ ሜክኣፕ ወይስ እቲ ናይ ጥሽ ዝህበኪ ፅባቐ ኣሚንክሉ ትኸድዮ ትቕበልዮ? ኣነ ሜክኣፕ ኣይጥቀሚ። እንታይ ፋንም ኣይኮንኩይ ና ሜክኣፕ፣ ባህላዊ እየ ልፈቲ። እና ልደቂ ኣንስትዮ ልብለን፣ ልምንታይ ገንዘብክን ስፐንድ ኣይትግበራ ኣብ ለይኮነ ነገር፣ ብእንትን ይሕሸክን፣ ላይክ ባህላዊ ይሕሸክን፣ ጥዕንኡ ለ ልኩሉ እዚ ይሕሸክን እየ ልብል ኣነ። እሺ፣ ደጊመ እንኳዕ ኣብፀሐኪ፣ የቐንየለይ። ሓቢረ ኣብፀሐና፣ የቐንየለይ። ካብ ክልል ሶማሌ እውን ዝመፃ እኒዋ። ብዙ ጊዜ ትጠቀማላችሁ? ቆንጆ ነው። ወደዳችሁት? ሶስት ጊዜ ገብተሻል። እንዴት ነው ታዲያ? ወደሽዋል? ሶማሌ ጅጅጋ ነው የመጣሽው? አለ ሶማሌ እንደዚህ ውበት መጠበቂያ። እንዴት ነው እናንተ ውበታችሁን የምትጠብቁት? በቀስል ነው? ቀስል። ፈቲኽንኦ ደሞ፣ ፈቲኽንኦ፣ ወደዳችሁት? ጥሹ ወደዳችሁት? ቆንጆ ነው። ወደድሽው? አዎ፣ ወድጄዋለሁ። ከየት ነው የመጣሽው? ከእንግሊዝ ሀገር ሌስተር ከሚባል ሀገር። ካብ እንግሊዝ ሊስተር ካብ ዝበሃል ዓዲ እየ መፅየ። ብዙሓት ኤርትራውያንን ተጋሩን ኣለዉ። ኩሉ መፅዩ ክጥቀሙ እዩ ኢለ ተስፋ ይገብር። ኣነ እውን ክኣቲ ተሃንጥየ። ንጥምቀት ምድላው ንምግባር እየ ኣትየ። ከም ዝተፀበኽዎ እውን ረኺበዮ ኣለኹ። እንዴት አየሽው ታዲያ? ወደሽዋል? ደስ ይላል። እንደዚህ ባህላዊ ነገር እንደዚህ ሞክሬ ከምዚ ባህላዊ ጥሽ ፈቲነ ኣይፈልጥን፣ ግን ብጣዕሚ እዩ ደስ ዝብል። ተፈጥራዊ ነገር ስለ ዝኾነ ብጣዕሚ እየ ፈትየዮ። ውፅኢቱ ድማ ደሓር ክንሪኦ ኢና። አይ ጥሩ። አሁን አንቺ ከውጭ ስለመጣሽ በደንብ አድርገሽ ይሄ የኛ ካብ ወፃእ ዓዲ ስለ ዝመጻእኺ ባህላዊ ጥሽ ንኻልኦት ክተፋልጢ ኢኺ ኢልና ተስፋ ንገብር። ብኸመይ መገዲ ኢኺ ከተፋልጥዮ? ያው ሴቶች ሁላችንም ኩልኽን ደቂ ኣንስትዮ ባህላዊ ጥሽ ንማህፀን፣ ንፅሬት ቆርበት ተፈጥራዊ ስለ ዝኾነ፣ ዋላ እቲ ጠስሚ ኮነ እቶም እንጥቀመሎም ናውትታት መፂእኽን ጥዕናኽን ፅሬት ቆርበትክን ሓለዋ ክብል ይደሊ። ስለዚህ አንቺም የሀገርሽን ባህላዊ ወይባ ጭስ ለማስተዋወቅ ዝግጁ ነሽ? ያው አምባሳደር። እናመሰግናለን። ላንቺም መልካም በዓል። ከደብረ ዘይት ነው የመጣሽ? አዎ፣ ከደብረ ዘይት ነው የመጣሁት። እስኪ ስምሽን አስተዋውቀሽ በምን ምክንያት ወደዚህ ቤት እንደመጣሽ እስኪ ንገሪኝ። ስሜ ተስፋነሽ ይባላል። ወደዚህ የመጣሁት ሽመይ ተስፋነሽ ይበሃል። ንማይግሬን ወይ ድማ ርእሲ ሕማም እውን ጽቡቕ እዩ፣ ንነርቭ እውን ጽቡቕ እዩ። ኣነ ነርቭ ነይሩኒ እዩ። እዚ ጡሽ ምእታው ካብ ዝጅምር ግና ገዲፉኒ እዩ። ስለዚ ኣዴታት እናመጻ እንተዝጥቀማ ይብል። ብፍላይ ከማና ዝወለዳ ኣዴታት እንተዝጥቀማ ብጣዕሚ ጽቡቕ እዩ። ናብ ሆስፒታላት እናኸድና ካልእ ወጻኢ ካብ እነውጽእ ብቐሊል ዋጋ ናብዚ መጺና ጥዕናና ንሓሉ። እናመሰግናለን። ላንቺም እንኳን አደረሰሽ። ዓሳድታት ራያ እንኳዕ ኣብፀሐክን ንበዓል ጥምቀት። ኩልኹም ደቂ ራያ፣ ኩልኹም ደቂ ትግራይ፣ ኩልኹም ኢትዮጵያውያን እንኳዕ ንበዓል ጥምቀት ኣብፀሐኩም ብምባል ንሎማዓንቲ እንታይ ተረኺብና ኣለና? ኣብ ራያ ንእሽተይ ራያ ገዛ ተረኺብና ኣለና። ራያ ዝመስል ገዛ፣ ናይ ትግራይ ዝመስል ኣሰራርሓ ገዛ፣ ናውትታት ትግራይ፣ ብናውትታት ትግራይ ዝወቀቡ ከምዚ ትርእይዎ ዘለኹም ኣብዚ መንደቕ ካብ ኣጎዛ ናይ በጊዕ ማሕዘል፣ መሕዘሊ ኣዴታትና ኣብ ቆልዓ ዝሓዝላሉ፣ ከምኡ ድማ ርክያሞታት ኢደ ጥበብ፣ ውፅኢት ኢደ ጥበብ ወለድና ዝኾኑ ስፈታት እውን ዝወቀበ ዓምዲ፣ ናይ ሃገረሰብ ዓምዲ ህድሞ ክስራሕ ተሎ ዓምዲ ብዝመስል መልክዕ ዝወቀበ ገዛ ኢና ዘለና። ንእሽተይ ራያ ኢለዮ ኣለኹ ኣነ። ንስኹም ድማ ናይ ባዕልኹም ርእይቶ ክትብሉ ትኽእሉ ኢኹም። ኣብዚ ኣብ ንእሽተይ ራያ ወግዒ ክነካይድ ኢና። ምስ ዓሳ ኣደታት ራያ ንበዓል ጥምቀት ዝገብርኦ ቅድመ ምድላው እንታይ እዩ እንተኢልኩም፣ ባህላዊ ጡሽ እዩ። ስለዚ ባህላዊ ጡሽ ብራያ ኣገላልጻ ድማ ዕጣን፣ ዕጣን በውኤ ወፂአ ኣለኹ ኣነ። ከምዚ ትርእይዎ ኣለኹም ጽባቐይ ድማ ወሲኹ ኣሎ። ስለዚ ምስ ወናኒት እዚ በዓል ዕጣን፣ በዓልቲ ዕጣን ወናኒት ዝኾነት ንብርክት ዝበሉ ዓማውቲ ዘገልገለት ባህላ እናላለየት እትርከብ ኣደና ወግዒ ክንገብር ኢና። ሓኪም እውን እያ። ብዙሓት ሞያታት ኣለውዋ። ምስኣ ጻንሒት ክንገብር ኢና። ምክታልኩም ምሳይ ግበሩ። ደጊመ እንኳዕ ኣብጽሐኩም ንበዓል ጥምቀት ኣብ ኣርኣያ ሓቢረኩም ኣለኹ። የቐንየለይ ወይዘሮ ሄዋን፣ ብጣዕሚ እየ ዘመስግን። ደስ ኢልኒ፣ ጸቢቐ ኣለኹ፣ ኣጸቢቕክኒ ኣለኺ። ባህላዊ ጡሽ ንጥምቀት ተዳልየ ኣለኹ ኣነ እውን ንኸኽብር እሞ ወግዕና በዚ ክንጅምር። ብርዚ እያ። ብርዚ። እወ፣ ብዚኣ ብርዚ ክንጅምር ኢና። ያው ጡሽ ዝኣተወ ሰብ ብርዚ ይሰቲ። ንላለ እስኪ። ወይዘሮ ሄዋን በቀለ ይበሃል። ኣብ ከተማ ራያ ዓዘቦ፣ ኣብ ከተማ ማጨው እየ ተወሊደ ዓብየ። ኣብኡ ትምህርተይ እውን ጥላሁን ገዛውቲ ሃይስኩል ኣብኡ እየ ተማሂረ። ኣብ ናይ ሕክምና ስራሕ እውን ኣብ ዓደይ ኣብ ራያ፣ ኣብ ኮረም፣ ኣላማጣ፣ ማጨው ሰሪሐ እየ። ኣዲስ ኣበባ መፅየ ድማ ይኸው ባህለይ ሓደ ክዋይ ልዕሊ 30 ዓመት ኣብዛ ገዛ ካብ ሓንቲ ጉድጓድ ጀሚሩ ይኸው ልክዕ በቃ ራያ ምሲለ ይሰርሕ ኣለኹ። ጽቡቕ እዩ በቃ፣ እቲ ሰብ ብጣዕሚ እዩ ዝፈትዎ። ህዊ ብጣዕሚ ኣጸቢቐልኩ ኣሎ። ኣቲ እናበልኩ እየ ካብ ቅርበት ዝተልዓለ ወግዕና ክነካይድ፣ ምስ ሞያኺ እውን ኣተሓሒዘ። ብጣዕሚ ጸቢቕልኪ፣ ኢድኪ ድማ ሳሲላ በዊእኺ፣ ሳሲላ እውን በዊኣ እያ እኒኣ። ትርእይዎ ኣለኹም ኢዳ ክጽብቕ፣ ልስላስኡ እውን ክጽብቕ። እዚ ውጽኢት ጡሽ እዩ፣ ውጽኢት ዕጣን እዩ። ርእስኺ እውን ጸጉርኺ እውን ተቖኒንኪ እኒኺ። ኣነ ግን ከምቱ ዝረኣኹምዎ ቅድመ ምድላው እየ ገይረ ዘለኹ። እንዳ ቆናኒት ከይደ ከዓ ክቑነን እየ። ንግዜኡ ጸጉረይ ከምዚኣ ሸፊነያ እኒኹ። ጽቡቕ እሞ፣ ብዙሕ ዓመት ኢኺ ጌርኪ። ፈላሚት ምባል ይከኣል ኣብ ኣዲስ ኣበባ ባህላዊ ጡሽ ናብ ናይ ተጋሩ ባህላዊ ጡሽ፣ ናይ ራያ ባህላዊ ዕጣን ኣብ ኣዲስ ኣበባ ዝጀመርኪ ፈላሚት ኢኺ ኢልና ምውሳድ ዶ ንኽእል? መዓዝ ኢኺ ጀሚርክዮ? ውይ፣ 30 ዓመት ገይረ እኒኹ። እና መጀመርያ እየ ጀሚረዮ። ስለ ዝጀመርክዎ ድሞ ይኸው ሓደ ሓደ ሰብ እውን ናብ ስራሕ ዕድል ፈጢሩሉ እኒኦ። እወ፣ ብፍላይ ህዊ ምስ በዓል ጥምቀት ኣተሓሒዝና ኢና። ባህላዊ ጡሽ ኣብ ራያ ብጣዕሚ ዝተለመደ ናይ ኣዴታትና መጸባበቒ ንጥዕንአን እውን መሐለዊ ተገይሩ ዝውሰድ ስለ ዝኾነ በዓል ጥምቀት እውን ነኽብር ኣለና እሞ ብፍላይ ምስ እዋን ቁልዕነትኪ ንእሽተይ ምልስ ክነብለኪ ናብቲ ሞያ ደሓር ክንምለሶ ኢና። ከመይ ነይሩ ቅድመ ምድላው ትገብራ ዓሳ ኣደታት ራያ ብፍላይ ጥምቀት ክመጽእ ተሎ፣ ጡሽ ኣቲኽን በዊእኽን ጸቢቕክን ንኽትረኣያ እንታይ፣ እስኪ ምልስ ከብለኪ ንቆልዑ እዋን። ወለደይ ጽቡቓት እየን። ብለይ ሜክኣፕ ብለይ ምንም ነገር ብዕጣን ጥራሕ በቃ ኣብ ነብሰን ምንም ነገር ልልከዮ ነገር የለ። ኣብ ጨጉረን ጠስሚ ኣደሰን ትቁነ ዝረእኽዮ ታለ ሓስኽያ ንእሽተይ ና ኣደስ ቁነ እያ። እሳ ኣቢለን ብስሩ ጽቡቓት እየን። ካብኣተን ምፍጣረይ የሐጉሰኒ። እንኳዕ ኣብጽሐና ዓሳ ኣደታት ራያ። እወ፣ ብፍላይ በዓል ጥምቀት ክኸውን ተሎ ዓሳ ኣደታት ሎሚን ካብ ደቂ ተባዕትዮ ይድብረ የለን እዩ። እንታ መተሓጻጸይ እውን እዩ በዓል ጥምቀት እሞ ሎሚን ተደብሪልኪ ዶ ነይሩ? ተወርዊሩ ዶ ነይሩ ቅድሚ ሕዚ? መቸም ጽብቕቲ ኢኺ፣ ጽባቐ ካብቲ ሽዑ እዋን ከዓ ጎሊሁ እዩ ዝረኣ። እስኪ። እዚ ባህሊ እዚ በቃ ንእሽተይ ኣብ ከተማ ብዙሕ ኣይንጸባረቕን ነይሩ። ኣብ ያው ግን በቃ እዘን ብጣዕሚ ዝጸበቓ ወለዲ መርዑት ካብ ጥምቀት በቃ ልምርኣይ ንሃርፍ ነይርና ንሕና ብጣዕሚ እና ለኣይ እኳ ኣይተወርወረለይ ግን ተን ጽቡቓት ግን በቃ ብጣዕሚ እንኳዕ ደቂ ተባዕትዮ ደቂ ኣንስትዮ መህረፎ እየን ራዮተት ማዕረይ። ምኽሪ ግልጋሎት እውን ትህብዮም ኢኺ፣ ሓኪም ኢኺ። እስኪ ብዛዕባ እሱ እውን ኣዋግዕና። እንታይ እንታይ ኢኺ ትመኽርዮ? መጀመርያ ቅድሚ ናብ ጡሽ ምእታወን እተን ደቂ ኣንስትዮ እንታይ ዓይነት ምኽርታት ኢኺ ትልግስለን? እቲ ስራሕቲ ዒባ ብጣዕሚ ንሽገር ኢና። ካብ ርሑቕ ቦታ ኢና ገዚእና ተሸካሚ ከፊልና ነምፅኦ። እቲ ጥቕሙ ድማ ኣብቲ ጉድጓድ ስፍሕ ዝበለ ጉድጓድ እቲ ዕንጨይትታት ብደንቢ ክሽከሞ ምእንታን እዩ። እቲ ሰብ ኮፍ ኢሉ ትለዓል ተሎ ፈሳሲ ክህሉ ይኽእል። እብን ዩሪነሪ ትራክት ኢንፌክሽን ክህሉ ይኽእል፣ ናይ ማህፀን ኢንፌክሽን ክህሉ ይኽእል። ሕዚ እቲ ሙቐት ትንክፎ ተሎ ዲስቻርጅ ክህሉ ይኽእል እና ልውሽጢ እቲ ዒባይ እቲ ሓመዲ ይቐብሮ ኣሎ። ልውሽጢ ሳክ ይገብሮ ኣሎ ማለት እዩ። ኣብ ወይ መጦ ኣሎ። ኢንፌክሽን ሕዚ ኣብ ኮመርሻል ስራሕ ዝኾነ እዚ ኢንፌክሽን ልከይህሊ ምሸት ምሸት ኣውፂና ብደንቢ ጌርና ኢና ብዒባ ንልቕልቖ እቲ ውሽጢ። ካብኡ ምንም ኮንታሚኔሽን ኣይህሊ፣ ባክቴርያ ኪል እዩ ዝገብር። ከስተመር ትመፅእ ተሎ ና ልቢ ኬዝ፣ ሃይፐርተንስ ኬዝ ተሃለዎ፣ ቅብኣት በሊዑ ምዃኑ ውሽጡ ኢንተርናል ብሕክምና ተኣዘዞ ወይ ድኽመት፣ ሃሚሃ ዓይነት ሂስትሪ ሃም ለለዎ ነፅንዕ፣ ምግቢ ክበልዕ ንእዝዝ፣ ምክንያቱም ዲሃይድሬት ከይገብር፣ ቅብኣት ለለዎ ምግቢ ኣይንፈቕዲ፣ ሀርት ኬዝ፣ ሀርት ኣታክ፣ ሀርት ቢት ለለዎ ሰብ ኣይንፈቕዲ። ተኣቲ ተሎ ብደንቢ ኢና ንከታተል። የቐንየልና፣ የቐንየልና፣ የቐንየልና። ጡሽ ኣትየን፣ እወ። ዕጣን ኣትየን፣ ደውኤን ማሳጅ ይግበራ ምስ ወፃ። እወ። እዚ ከመይ ኢኺ ትርእይዎ እስኺ? በዓልቲ ሞያ እውን ስለ ዝኾንኪ፣ እወ። ሓኪም እውን ስለ ዝኾንኪ። ኣነ ሪኮመንድ ይገብረሉ። ምክንያቱም እቲ ለምፅኦ ሳይድ ኢፌክት ኢንተርናል ኣብዚ ወይባ ኮፍ ኢሉ ሰብ ብደንቢ ሙቐት ወሲዱ ውሽጢ ብምሉኡ ውሽጥን ነብስና ይንቀሳቐስ እዩ። ሳምባና፣ ልብና፣ ኢንተስታይን፣ ኤቭሪቲንግ በቃ ብደንቢ ኤክስፓንድ ይገብር እዩ። ካብኡ በቃ ኢናፍ እኮ ኢሉ ሓደ ሰብ እቲ ግቡእ ዝኾነ ዕጣን ተገይሩሉ ዕረፍቲ እዩ ለድልዮ እምበይ፣ ብስክራፕ ትሕሶ ተሎ ብመጀመርያ ደረጃ ዲሃይድሬት ይገብር እዩ ወዲ ሰብ። ካልኣይ ደሞ እቲ ስኪንስ ይጉዳእ እዩ፣ እቲ ቆዳናስ ብጣዕሚ ይጉዳእ እዩ። ምክንያቱም ብስክራፕ ብኦሊቭ ተሓሲኻ ናብ ወይባ ምእታይ ይሕሽ። ኣትሊስት እኳ ግን ወይባ በይኑ ሰዓት ክህልዎ እኒኦ፣ ሪላክስ ጌርካ ብደንቢ እቲ ናይ ወይባ ጥቕሚ ክትፈልጦ። ማሳጅ ለለ መዓልቲ እኒኦ። ብተፈላለየ ነገር ነብስኻ ምጉዳእ ግን ጽቡቕ ኣይኮነ ኢለ እየ ዝሓስብ። ቆርበትና እውን ኣብቲ ሽዑ ሰዓት ዕጣን ስቲም ስለ ዝገብር ቆርበትና ይከፋፈቱ እዩ እሞ ክሕሰ ተሎ እቶም ንጥረ ነገራት ናብ ውሽጥና ናይ ምእታው ዕድል እውን ኣለዎ። እወ፣ እወ። ምሕሳይ ተለኾነሲ በቃ ሕዚ ንሕና ኣባዕኸ፣ ዓረስ፣ በቆሎ፣ ህሩድ ብዕረ ጁስ ሰሪሕናዮ ሙሉእ ነፍሲ ሃምቲ ንሕና ዝገበርናልኪ ማለት እዩ። እሱ እቲ ወይባና ውሽጢ ኣትዩ ቅብኣቱ ሰርኩሌት እናገበረ ብደንቢ ገይሩ ብዲስቻርጅ መልክዑ የውፅኦ። ንማህፀንና ጡንቻ ማለት እዩ። እቲ ትኽክለኛ ማህፀንና ኣብ ለለዎ ቦታ ልክፀንሕ ተሸካሚ ማስል እኒአና። እሱ ብደንቢ ኣብ ቦትኡ ኣብ ጥንሲ ሰዓት፣ ኣብ ወሊድ ሰዓት ብደንቢ ስለ ዝወርድ ወይባ ትኣቲ ጓል ኣንስተይቲ ታይት ይገብሮ እዩ ብደንቢ። እና ውሽጥና ብደንቢ እዩ ለሰጣጥመና፣ የስጥመና ውሽጥና፣ ስፓይናል ኮርድ እና ነርቭ ኬዝ፣ ዩሪነሪ ትራክት ኢንፌክሽን ብደንቢ ፐርፌክት 100% ሹር እዩ እሱ የሕዊ። ምስ ጥዕና ተታሒዙ ዝህቦ ረብሓ ተታሒዙ ኣብ ዊልቸር ዝነበረ ሰብ ከም ዝደሓነ ገዛ ክመፅኡ ሰሚዐ ነይረ እሞ ልክዕ። ክንደይ ኢና እዩ ሓቂ? እስኪ ብዛዕባኡ ዋግዕ። እና ነርቭ ሲስተማ ኣብ ዲስክ ሲያቲክ ነርቭ ፅዕንቲ ገይሩላ ካብኡ በቃ ነብሳ ኮንትሮል ምግባር ኣብይዋ 3 ዓመት ኣብ ወልቸር እያ ነይራ። እና እቲ ሚራክል ኮይኑ ተለኮነስ ምስ መፀት ኣብቲ ወይባ በቃ ፎሎ ኣፕ ገይሩ እቲ ነርቭ ሲስተም ብደንቢ እዩ ዘዕሪ። ኢደን ፓራላይዝ ገይረን ይመፃ፣ ብደንቢ ሪላክስ ይገብራ ለይፈለጦ። እቲ ተፃዕነ ነርቭ ኣብ ዲስክ ፎሎ ኣፕ ገይሩ ብሳልሳይ መዓልቲ ብእግራ ተመሊሳ ወልቸር ተዓፂፉ ማለት እዩ። እና ብዙሕ ሰብ ሓውዩ ገዛና መድሃኔኣለም እዩ ዝሰርሖ፣ ግን ያው እቲ ስም ሄዋን ስለ ዝበሃል እዩ። ምስ ኣመጋግባና ኸ እንታይ ክኸውን ኣለዎ ትብል? ቅብኣት ነገር በሊዕኻ ምእታው እቲ ልብኻ እቲ ቅብኣት ፀለል ይብል እሞ ልብኻ ቶሎ ይወቅዕ። እቲ ወይባ ብደንቢ ለየግነኻዮ ትደክም ትወፅእ። ቅብኣት ለለዎ ምግቢ ኣይትብልዓ እየ ልብል። ትኽክል እዩ። ኣነ እውን ንእሽተይ ዓንተው ብጣዕሚ እየ ፈትየዮ። እቲ ጨና ናይቲ ዕንጨይቲ ፈትየዮ እየ። እቲ ጠስሚ ፈትየዮ፣ እቲ ከርቢ፣ እቲ ሸፒ ብጣዕሚ እዩ ቆንጆና። ንእሽተይ ግን ዝህርህርር ኢልኒ ማእኸል። ንምንታይ እዩ ዝህርህር ኢልኒ? ቅብኣት ዝበዝሖ ምግቢ እየ ቁርሲ በሊዐ መፅየ። ብደንቢ እውን ኣይበላዕኹን። ቁርሲ ያው ብዙሕ ናይ ምብላዕ ልምዲ የብለይን፣ ግን ንእሽተይ ቁርሲ በሊዐ እየ። እቲ ቁርሲ እውን ግን ቅብኣት ስለ ዝበዝሖ እዩ። ሕዚ ኣነ ተረዲኦ እየ። ንእሽተይ ደኺምኒ ነይሩ ማእኸል እምበር ብጣዕሚ እየ ፈትየዮ፣ ቆንጆ እዩ። ስለዚ ኣመጋግባና እውን ወሳኒ ምዃኑ እዩ ኣነ ሕዚ ተረዲኤ ዘለኹ። ቅድሚ ወይባ እውን ድሕሪ ወይባ እውን ኤክስትራ ዝኾነ ዝገዓት ርግኦ ምናምን ኢምፖርታንት ኣይኮነ። ራያ ባዝቡን ዝብል ጀሚርክን ንኸይድ። መሮኮ ባዝ እየ ዝፈልጥ ኣነ። ሞሮካውያን ዓዶም ንክፈልጡ ሞሮኮ ባዝ ኢሎምዎ። እሺ። ኣነ ድማ ዓደይ ራያ ንክፋለጥ ራያ ባዝ ኢለዮ። ናይ ባዕለይ ክሬቲቪቲ እዩ። ብዕረ እየ ዝሰርሖ ኣብቲ ገንዳ ውሽጢ እና ብጣዕሚ ኣብ ደም ዘሎ ኣለርጂ ሕዊ ስኪን ትሪትመንት እዩ እና ራያ ባዝ ኢለዮ። ብኡ ብጣዕሚ እየ ዝሕጎስ። ብጣዕሚ እየ ፈትየዮ። ኣነ ባህላዊ ምዃንኪ፣ ዓድኺ ምፍታውኪ፣ ራያ ተፋልጢ ስለ ዘለኺ ኣነ ብጣዕሚ ደስ ኢሉኒ። እዋ። ዓዲ ፍቕሪ ማዩ ሆረየ ናብ ጉድጓድ ማይ ሰትዩ ርግኦ ግልብጥ ህዝቢ፣ ጋሻ ዝፅቡቕ ማእሲ እንፂፉ ጋሻ ተቐቢሉ ኣብ ሓመድ ኣብ ኣጎዛ ዝህርስ ህዝቢ ናይ ፍቕሪ መሰረታዊ ነገር ዘለዎ በቃ ብጣዕሚ ፍቕሪ እዩ። መርዑት ድየን ዝኣትዋ? ኣብ ራያ ሕዚ ነናይ ባዕሉ ኣሎ ዕጣን ዝኣትዋሉ። 6 ወርሒ ትኣቱ እያ መርዓት። መርዓት ድያ ትኣቱ? መርዓት እያ ትኣቱ። ሕዚ ኣነ ብሳይንስ ትርእዮ ተለኺ ወይባ ጥቕሙ ውሽጣዊ ነገሩ ዕጣን ውሽጣዊ ነገር የስጥም የፀብቕ እዩ። ለምፅኦ ሳይድ ኢፌክት የብሉ። እተን ቆልዑ ቅድሚ መርዓን ክፅብቓ ክሰጥማ እዩ። 6 ወርሒ መንጨባ ይስተይ በቃ ጠስሚ ኣብ ርእሰን እና ራየቶት ኣብ መርዐአን ሰዓት እንኳዕ ወዲ ተባዕታይ ደቂ ኣንስትዮ ይህርፋ። ሃነን የብላ። ሃነን የብላ። ዋዕርዩ። ኣወዳት ግን ንምንታይ እዮም ዘይኣትዉ ይሆን? ኣወዳት ይሓቱ ኸዶ መፂኦም ክንኣቱ እወ፣ ድዮም? እወ፣ ብዙሕ። ግን እዚ ትጅመር ብመፅሓፍ ቅዱስ ኣስቴር ታጥባ ታጥና ይብል። እወ። ከርበ ይብል። ንወዳት ብሳይንሱ እዚ ና ዘርኢ ፍረኦም ማለት እዩ። ወለድኺ እቲ ፀሓይ ተሙቃ ተለዋ ሽፍን የብልኦም እየ። እቲ ሙቐት ትኣትዉ ተለዉ ሽሪንክ ገይሩ ዘርኢ ኣልባ እዩ ዝገብሮም። እዋ፣ ብሳይንሱ፣ ብካልቸሩ ድማ ኣብ ዓደይ ዕጣን ትኣቲ ስርኣይ ይረኡ። እና ዝጠየቕ ዝሓተትኹ ግን እወ፣ ይጠይቁ እሞ፣ ማማ፣ ንምንታይ ኢኽን ተዳልያ ኣለንሽቲ ጥራሕ ይብሉኒ። እቲ ባህሊ፣ እዞም ደቀይ፣ እቲ ባህለይ ፍቕዲ ሰከንደሪ ደሞ ብሳይንሱ እቲ ሙቐት ዝለኣኻቶም ሳይድ ኢፌክት እኒኦ። ክትወልዱ ይግበአኩም። ምክንያቱም ሽሪንክ እናገበረ እንታይ ሽሙ ብዙሕ ነገር ሉዝ ትገብሩ ትኽእሉ ኢለ የርድኦም። ኣወዳት ተመሊስልኩም ኣሎ። ኣወዳት ዘይትኣትውሉ ምኽንያት ዓብዪ መልሲ እዩ ተመሊስልኩም ዘሎ። ገለ ሰባት ስቲም ንኣቲ ኢና፣ መሮኮ ይእተ እዩ፣ ወዲ ኣቲ እዩ። ስለዚ እዚ ጢሽ እውን ስቲም ዝገብር ስለ ዝኾነ ንምንታይ እዩ ይብሉ። ዓብዪ መልሲ እዩ ተመሊስልኩም ዘሎ። እዋ። ብጣዕሚ ኢና ነመስግን ሄዋን። ዝቐረየ ነገር ኣሎ ትብልዮ ነገር ተሃልዩ ምግላፅ ይከኣል እዩ። ኣውደ ኣመት በዓል ጥምቀት ምኽንያት ገይረ ግን ምሳኺ ከምዚ ደስ ኢልኒ ስለ ዝወዓልኩ ደስ ኢልኒ። ክተቆንንኒ ኢኺ ኢለ ይሓስብ። ድሕሪ ሕዚ ቁኖ እዩ ዝተርፈኒ። ፀቢቐ። እወ። ከም ናትኪ እየ ዝደሊ ኣነ ግን። ናይ ራያ። ናይ ራያ። እዩ እዚ። እስኺ ቆልዓ ስለ ዝኾንኺ ጋመ ነቆንነኪ ኢና። እወ። እሺ ትብልዮ ተሃልዩ መወዳእታ ዓሳድታት ራያ እውን እንኳዕ ኣብፀሐክን ማለት ትኽእሊ ኢኺ። ዓሳድታት ራያ ኣብ ሙሉእ ትግራይ ለሎ ህዝበይ፣ ኣብ ሙሉእ ኢትዮጵያ ለሎ ህዝበይ፣ ኣብ ሙሉእ ዓለም ለሎ ህዝበይ እንኳዕ በዓል ጥምቀት ኣብፀሐና። ብጣዕሚ እየ ልፎትየክን ወለደይ፣ ብዕድመይ ልወልደክን ለ ዓሳድታት። ኣነ ሃፍታም ተትኾነ ኣብ ዓደይ ፍሉይ ዝኾነ ካልቸር ሰሪሐ ኣብኡ ተቐመጥኩ ደስ ምበለኒ። ዓደይ ብጣዕሚ እየ ልፎቲ። ተፈታዊ ዓዲ እዩ። የቐንየልና። እተን ሕዚ ዝተወለዳ ቆልዑ ለለ እዚ ኢንዱስትሪ እዚ ዓብዪ ደረጃ ኣብፂሐንኦ ኣብ ሙሉእ ዓለም ተፈሊጡ ኣብ ፅቡቕ ከም ዝበፅሕ በዓልቲ ተስፋ እየ። የቐንየለይ። ኩሕሊ፣ ኩሕሊ ዓድና። ኩሕሊ ዓድና ሸብ እኒአዎ። ለከ የሳሒ። ሻደውለ ካብ ዓድና እዩ ተጀሚሩ። ኩሉ ፅባቐ ካብ ዓድና እዩ። ደቂ ሸንዳ፣ ደቂ ሸንዳ እውን በዚአን እኮ ዝፅብቓ። እወ፣ እወ። በዓላተን ራየቶት እኮ ብለይ ዲኮር ለ ቆናጁ እየን። እወ፣ ቆናጁ እየን። ይኸው። እሺ፣ የቐንየለይ። ሓሰን ፅቡቕ። ኧረ፣ ውህብቶ ተዋሂባትኒ? እወ። ዋ፣ ተሰሊመ ረኣይዋ እዚኣ ኩሕሊ። ክቡራት ተኸታተልቲ መደብና፣ በዓል ጥምቀት ኢና ነኽብር ዘለና። በዓል ጥምቀት ምኽንያት ጌርና ድማ ኣብ ከባቢ ራያ ባህላዊ ጡሽ ዕጣን ደቂ ኣንስትዮ ዓሳ ኣደታት ራያ ወቂበን ጸቢቐን ዝረኣያሉ ባህላዊ ዕጣንና ንኽነላለየኩም ስለ ዝደለና ኢና ኣብዛ ንእሽተይ ገዛ፣ ንእሽተይ ራያ ኢለያ ኣለኹ፣ ዝወቀበት ገዛ ቀረጻ ጌርና ጽቡቕ ጻንሒት፣ ጽቡቕ ኣውደ ኣመት ኣሕሊፍና። ደስ ከም ዝበለኩም ሙሉእ እምነት ኣለኒ። እንኪ ሽቱ ንጸጉርኺ፣ እንኪ ኩሕሊ ንዓይንኺ ከም ዝበሃሎ፣ ኣብ ዓይነይ እውን ዝተደቆሰ ኩሕሊ ለኽያትኒ ኣላ፣ ብሻዶ ብዝመስል መልክዕ። እዚኣ ድማ ናይ ሽቱ መቐመጢት እያ። ዓሳ ኣደታት ራያ ጡሽ ኣትየን፣ ኣብዚኣተን ጭዖት ጠስሚ ኣቐሚጠን፣ ጸጉረን ቆንጆ ግልቢጠን ተቖኒነን፣ ካብዚኣ ድማ ዝተደቆሰት ሽቱ ኣውፅእ ኣቢለን፣ እቲ ጨና ጠስሚ ጠስሚ ንኸይጨኒ ወይ ጽቡቕ ጠረን ንኽህልዎ፣ ጽቡቕ ሽታ ንኽህልዎ፣ ኣብዚኣ ካብዚኣ ኣውፂኤን ኣብ ኢደን እዚኣ ኣንጠልጢለን ይኸዳ ማለት እዩ። እዚኣ እውን ብጭጓጉሕትን ዕንቁን ዝወቀበት ብኢደ ጥበብ ወለድና ዝተሰርሐት መጋየፂ እያ። እዚ ኩሉ ባህላዊ ናውትታት ወለድና እውን ኣብዚ ገዛ ኣሎ። ኣነ ብጣዕሚ እየ ፈትየዮ፣ ተሓጒሰ፣ ደስ ዝብል በዓል ጥምቀት ኣኽቢረ ምድላው ገይረ ማለት እዩ። ተቖኒነ ድማ ካሊእ ግዜ ከርእየኩም እየ። ሕዚ ሎሚን ናብ ዝውርወረሉ ቦታ ክንከይድ ኢና፣ ክንጫወት ኢና ማለት እዩ። ምሳኹም ዝነበረኒ ጻንሒት ግን እዚ እዩ ዝመስል። ሎሚን ዝውርወረላ ግን ገና ዘይተመርዐወት ጓል እያ። ስለዚ ይቕልደኩም እየ ዘለኹ። ብጣዕሚ እየ ዘመስግን ምሳይ ጻንሒት ስለ ዝገበርኩም። ባህላዊ ጡሽ ኣብ ንእሽተይ ራያ ተረኺብና ዝገበርናዮ ጻንሒት እዚ ይመስል ነይሩ። ኣብ ኣርኣያ ሓቢረኩም ጸኒሐ። ሰናይ ቅነ፣ ርሑስ ኣውደ ኣመት። ሰላም።